سلام تخاطل تعبير ميديا مساهم زلخو كمودرو حاوهم سايموني نايلو ما عنتار السناد ما كم يجرنا منتالي حيالا سبات نخون زبلي كمتي فيزيكالي ترين جرنا نفسنا مع بيلنا كنحيل النخل منتالون نزخت بيت جزيزي كنسجر منتالون حيالات كنكون كلالنا متجمع بزي جزيزي زعنك فنا زودقنا زتصرفنا زنقفنا اي تسألن بفلاي دما بسوشيال ميديا ديو بستفا علي مع كناس زيناتات انت رأت عزيمنا ازيو بزح አሉታዊ ሓበሬታታትን ዜናታትን ዘሎ እዚ ድማ ናብ አካላትና ይውሕዝ ናብ ነፍስና ይውሕዝ ናብ ሓንጎልና ይውሕዝ ሞ ነቲ ሜንታል ሓይልናትና ነቲ ሜንታል ታፍነስናትና የዳኸሞ ማለት እዩ እዚ ዝኾነሉ ምክንያት ወይ ድማ ንምንታይ ሓንጎልና ናብቲ አሉታዊ መንገዲ ናብቲ አሉታዊ ዜናታት የተኩር ክንዕዘብ ተራ ኮይና ካብቶም ናይ ጥንቲ ሰባት አትሒዙ ዝተበገሰ እዩ እቶም ናይ ጥንቲ ካብቲ አዎንታዊ እቲ አሉታዊ ሓበሬታታት ዝገድሶም ነይሩ ምክንያቱ يفرحمو كزخون الدمصنا انسسان ترى سميعهم كيبلعو توم ناي هادن سبات مالتي كحبؤو ويدما كباسو ويدما كهادمولهم ابزي غزي زي اذا حبريتا زي نعنا توساخ يمبر مره اقداسي كونن كمتناي قدم ምናልባት ኣብ ጽርግያ ተጣሊኻ ናይ መኪና ድምጽ ተሰሚዕኻ ክትጽጋዓለካ ወይ ድማ ናብ ገለ ክትእለለካ ወይ ክትሃድማለካ ያ እትኻል ካውስ ተረፈ ብዝሕ ሓበሬታ ግን ንዓና ኣገዳሲ ይኮነን ንምንታይ ዳ ይሓንጎልናሞ كسابلهم هم زخون زلوا مناتو تحنقولنا بزحاي تغيرن سلازي خايو حنقولنا الوتاوي حبريتات لعلي اونتاوي زغدسو استوعلنا لنا حنتي حما زينا ويدما ابغله استفصم حما نغرات على فيسبوك كل سب شارك بلا نريو ببزحي تعذبتن لايكاتن ويدما ببزحي فيوز كتركب نريا ابزخونه فيديوهاتنا يوتيوب እዚ ስለ ዝኾነ ምክንያቱ ሓንጎልና ናብቲ አሉታው ዝኾነ ሓበሬታን ዜናታትን ስለ ዝግደስ እዩ ስለዚህ ኣብዚ ከቢድ ግዜ ኣብዚ ናይ ሓበሬታ ግዜ ነዚ ዝፈለጣ ማዕከና ዜና ናምነት እቲ ሕማቅ ዜና እንዳምፃ ነቲ ሰብ ኣሲሮኑ እን ዝውዕላ ምክንያቱ ሓንጎልና ይሰብ ከመይ ከም ዝሰርሕ ስለ ዝፈልጣ ማለት እዩ ስለዚህ ኣብዚ ሕማቅ ግዜ ከመይ ጌርና ነዞም ሓንጎልና ነቲ ሜንታል ታፍነስ ናትና ነቲ ሜንታል ሓይልናትና ዘዳኹሙ ነገራት ከመይ ጌርና ንከላኸሎም ወይ ድማ ከመይ ጌርና ነቲ ሜንታል ታፍነስ ናትና ካብቲ ዘለዎ ከምቲ ዘለዎ ንዕቅቦ ወይ ድማ ካብቲ ዘለዎ ንላዕል ንገብሮ ኣብዛ ቪድዮ እዚኣ ውሕዳት ነጥብታት ኣብ መዓልታዊ ህይወትና ክንገብረን ንኽእል ወይ ድማ ንፈልጦ ኢና እኮ መብዛሕትኡ ግን ድማ ዘዘክረና ንደሊናሞ ንዕአን ዘኪርና كل جزء أم عالتاوي هوتنا عند حسبنا كنجبرن كنفتنينا إذا فيديو كسام ودعتان كاتلا نبوزحك تكتم سلة تقدمه شير لايك نجبره مو سناي مكتال so تاب قدام درجان رئة nothing is permanent ويدما نباري زبها النجر يلا نتبله هو ترى تعزيمنا ويدما زان نبر لازل لنا علم كل جزء تقصل مخاناي زيد ما تعب مستيرناتا بزي قدس الحماق كنتات هالو أبصبق كنتات هالو إذا زلخاي كونتات إذا زلخاي أقاطعمي يحلف مخانو كذكر كتكلالك انتي كوني تسمعنا عنا جن قلت أجمع أقاطمنا مو كمز ساينة برن كمز أقاطع مني فلتني إذا مودعها نهيوتنا كوني تسمعنا نو كن رسول عزيبلنا حدا حق له نسلما كله حلافي مخاني نبارز بحال نجر يلن سلازي بتسفعت وقعست كلالك كندي ليبيا حليفو كندي سهرة بانديمي حليفو كوفيد مالتيو كندي حماق نجارات حليفو بزعلم الزون إزقات إمكازلون كحلفيو أتزلنا أتزلوت أجم ده حلف مسيلنا نفسنا بشغلات ده هنقولنا مالتيو بشغلاتن بفرن حمارينا نجبره سلزي كله يحلف مخانو مذكر نتناتك mental حيلي نتي نأمره حيلي أزيو تقاميو نبارز بحاليلن حماق نجار يقات مكاتة ألدما أنتي تصبق نجار أوش إتحابي خمزلو شاك تقبرت كلالك كاو أنتي كتمهار تخيل كندي شعت بديلنا كندي شعت تصريفنا كندي شعت نظيفنا كله من حلافايو كله حلافايو نحنا كم سباتون أبزام مدرزية حلفتنا نزم الذكر نفوطيناكو كندي حماقات نجارات حليفو مالو كم زحلف نجارات يرد عناي قنت أجمعت أبزقات منا نزحك زي نرصعينا نزي أعتبر حنتي بزي مرح مدب زخنة ويدما انترتينر مالتيو ستيف هارفي أمريكاوي قال نجار زبالة لا بحنساب كوينا نتعذبه. What's going on in your life is not permanent. Everything is going to change. So there's two things you can do with change. You can react to it or you can participate in it. It's going to change anyway. So if you keep waiting around, you're going to have to react to the change. And now you're behind. But if you participate in the change, if you know the job you have is not going to last forever. I'm just telling you.
COVID proved that already. Where you go to work at every day, that's going to change. COVID proved that already. Your best laid plans has changed. So what you got to start doing is you got to start anticipating that it's going to change and just start living your life with the preparation for change. So Steve Harvey እንታይ ዝብለና ዘሎ ኣብ ህይወት ዘጋጥሙኻ ዘለዉ ነገራት ነበርቲ ከም ዘይኮኑ ይዝገልጽ ዘሎ nothing is permanent ነበርቲ ከም ዘይኮኑ ይዛረብ ዘሎ ስለዚ ክልተ ነገራት ክትገብር ትኽእል ኢኻ ወይ ነቲ ለውጢ already ተዳሊኻ ኣለኹ ትጸንሕ ኣለካ ከም ዝልወጥ ፈሊጥካ ህይወት ከም ትልወጥ ፈሊጥካ ኣጋጣሚታት ከም ዝልወጥ ፈሊጥካ ነቲ ለውጢ ትኽዳሎ ትጸንሕ ኣብቲ ለውጢ ድማ ትሳተፍ ወይ ድማ ሪኣክት ራይ ክትገብር ኢኻ ብድሕሪት ክትተርፍ ኢኻ ኣብ ኮቪድ ርኢና ኢና ክንምታይ ስራሓት ናይ ህዛብ ናይ ኣብዛ ነብርላ ዘለና ዓለም ክንምታይ ስራሓት ከም ስለዋወጠ ናይ ኣዝዩ ብዙሕ ሰብ ስራሓት ከም ተለዋወጠ ይዛረብ ዘሎ ስለዚ ወይ ሪኣክት ክንገብር ኢና ወይ ድማ ክንዳሎ ንጸንሕ ማለት እዩ ንለውጥታት ኩሉ ሓላፋይ ምዃኑ ይዝዛረብ ዘሎ ኣስተውዒልና ኢና ካልኣይ ድማ ኩሉ ግዜ ንመጻኢ good things are coming እንዳበልና ክንነብር እንከላልና ጽቡቓት ነገራት ይመጹ ኣለዉ ኢልና ብተስፋ ዘለዎ ህይወት ክንነብር እንከላልና ነቲ seasons ናይ ህይወት ናይ ላይፍ ማለት እዩ ክነስተውዕሉ ኣለዉ እንከላልና ድሕሪ ለይቲ መዓልቲ ከም ዝመጽእ ድሕሪ ጸልማት ብርሃን ከም ዝመጽእ ድሕሪ ክረምቲ ሓጋይ ከም ዘሎ ፈሊጥና ኩሉ ግዜ ክንዳሎ ክንክእል ኣለና እዚ ድማ እዩ ነቲ ዝኾነ ለውጢ ክመጽእ ከሎ ዘይሓሴና ከምዚ ከም ዘሎ ተራ ፈሊጥና ኣብ ጽቡቕ እዋን ተዳኣሊና ንሕማቕ እዋን ዝኾነና ሓይሊ ድዩ ኢነርጂ ድዩ ወላ ድማ ብዓይኒ ቁጠባ ገንዘብ ሴፍ ክንገብር ንኽእል ኢና እንተደኣ ኣብ ሕማቕ ግዜ ኣለና ድማ ጽቡቕ ነገራት ይመጹ ከም ዘለዉ ፈሊጥና ብተስፋ ንጽበእ ብተስፋ ንቃለስ ንሓርቃ ጸገማት ማለት ኣብ ህይወት ካብ ጸገማት ክንሃድም ኣይንኽእል ኢና ምክንያቱ ህይወት ብጸገማት መሰናኽላትን ዝመልአት ጉዕዞ እያ እንታይ ደኣ ኢና ንገብር ካብ ጸገማትና ልዕሊኦም ንዓብሞ ንዕኦም ክንዕብሎም ንጅምር ካልእ ድማ ኣብ ካልእ ኣስካላ ናይ ዓወት ንላዕሊ ገጽና ምስ ደየብና ድማ ኣብኡ ድማ ካልኦት ካብኦም ዝዓብዩ ጸገማት ጸንሑና ንዕኦም ድማ ማስተር ንገብሮም ስለዚ be prepared ተዳሊኻ ክዳሎ ክትክእል ኣለካ ብህይወት ክዳሎ ክትክእል ኣለካ ንለውጢ ጽቡቓት ነገራት ይመጹ ከም ዘለዉ ኣብ ህይወትካ ድማ ክዝክር ክትክእል ኣለካ ክትኣምን ክትክእል ኣለካ ልክዕ ከምቲ ወቕቲ ናይ ሓጋይ ናይ ክረምቲ ከምኡ ድማ ኣብ ህይወት ጽቡቓት ነገራት ከም ዝቃየ ጽቡቓት ይመጹ ብድሕሪኦም ሕማቓት ድሕሪ ዝኾነ ይኹን ሕማቕ ድማ ጽቡቕ ከም ዘሎ ኣሚንካ ክትጓዓዝ ክትክእል ኣለካ comparing yourself to them because they're not like you. You know, they don't have your family. They don't have your temperament. They don't have your troubles. They don't have your abilities. The only person that has those is you. And this is why one of the rules, I think it's rule 4, is compare yourself to who you were yesterday and not to who someone else is today. You're quite... Okay, እታ ቀፂልና ንሪኣ ነጥቢ ነፍስኻ ንገዛእ ርእስኻ ምስ ካልኦት ኣይተወዳደር ትብልያ ኣነ ንስኺ ዝተፈለና ዓይነት ፍጡራት ኢና እግዚኣብሔር ኣምላኽ ነናትና ጸጋን ነናትና ታለንትን ሂቡ ዝፈጠረና ዓይነት ሰባት ኢና ምስ ካልኦት ሰባት ምውዳር መጀመርታ ናይ ሕማቕ ህይወት ምዃኑ ብዙሓት ዝሰማምዑሉ ሓቂ እዩ ስለዚ ነፍስኻ ምስ ካልኦት ምውዳር እንትርፎ ሕማቕ ስምዒትን ሕርቃንን ካልኦት ትርጉም ትበሃል የብሉን ካልኦት ክዕወቱ ርኢኻ ካልኦት ጽቡቕ ነገር ክገብሩ ርኢኻ ነፍስኻ ምስኦም ኣዋዲርካ ሕማቕ ዝስማዓካ ትረኣልዩ ክትጥንቀቕ ትክእል ኣለካ ምክንያቱ ንስኻ ኣተዓባብያኻ ዝመፀኻዮ መንገዲ ኣምላኽ ዝሃበካ ጸጋታት ዘዕበየካ ከባቢ ፍሉይ እዩ ኣብ ህይወት ዘጋጥሙኻ ጸገማት ፍሉይ እዩ ናይ ህይወት ጉዕዞኻ ክሳብ ሎሚ ዝነበረ ፍሉይ እዩ ካብ ናይ ካልኦት ስለዚ stop comparing yourself with others ምስ ካልኦት ሰባት ነፍስኻ ምውዳር ክተቋርጽ ክትክእል ኣለካ ምክንያቱ ትርጉም ዝበሃል የብሉን ንስኻ ናትካ ጸጋታት ተጠቂምካ እታ ኣምላኽ ዝሃበካ ኣብ ውሽጥኻ ዘሎ ጸጋታት ተጠቂምካ ንነፍስኻ ክትጠቅም ካብኡ ሓሊፍካ ንስድራ ቤትካን ንኸባቢኻን ብኡቢልካ ድማ ነዛ ዓለም ብንእሽተይ ብዓቕምኻ ናብ ጽቡቕ ክትልውጥ ከባቢኻ ናብ ጽቡቕ ክትልውጥ ዳኣ ክትቃለስ ኣለካ እምበር ምስ ካልኦት ክትወዳደር ጽቡቕ ኣይኮን ምክንያቱ ምስ ካልኦት ተወዳዲርና ተረኣ ኣብ ታሕቲኦም ከም ዘለና ኮይኑ ተሰሚዕና ሕማቕ ክስማዓና እዩ ብኡቢሉ ድማ ርእሰ ተኣማንነትና ጠዋቕ ክብል እዩ እንተራ ልዕሊኦም ዘለና ኮይኑ ተሰሚዕና ድማ ምዕባይ ክነቋርጾ ኢና ኣብ ጽቡቕ ዘለና መሲልና ስለዚ ምስ ትማል ዝነበርካዮ ምስ ጽባሕ ትኮኑ ደልን ዳኣ ነፍስኻ ተወዳድር ኣለካ እምበር ምስ ካልኦት ምውድዳር ክነቋርጾ ክንክእል ኣለና ምክንያቱ ኣብዚ ግዜ ብፍላይ እዚ ምስ ካልኦት ምውዳር ዝብል ኣምር
أزيو تغانيني زلو بسوشيال ميديا مالتي كالوت زخون نجر قبر تريمو ننبسخا حمد تجبرهم زيكون كل كمالتي سلزي ستوب كوبينج أزرس نخالوت كوبي مقبر كنقاز نقلالنا ناتنا من قد نمبر نقاز ناتنا هيوت نمبر مسكالوت مودار نقارز اتقال أي كاتسيلنا هنريو زلنا نتبر ما السخا استفق أركام مهانجا كذكر كتكلالك انت يكون يسمعنا مبزحتو غزي بفلاي ابز قدامي عالم نبر ابيننا ابستنت صله كاب كمان عينت حبرسب سنت صله خباب نبر علينا كم زبيننا بقى اول حدا سب زي قدسلنا قال خويني يسمعنا نو ابقله كفالني عالم بزعبه خاز قدسن زحاسب نسبالو انت واحد صدرا بيتك كاو استرف دما ات زفترك املاح كل غزي مسفقركان مسحاليل كان بزعبه خمس حسبني مو سلازي ازون استفقر كفطور بملكع ناي فتاري استفطركا بارآيا ناي املاح استفطركا فطور مخان كام ذكر كدليكايو اذا دما رئسه امانت كبكان امنت كبكان يمو سلازي استفقركا مخانكا كذكر كتكلالكا نايلو معنت فيديو نزيات مسل نيرا دس دايلاتكم لايك بوروا شير بوروا ناب كالو سبات كتبصح كساب بخالو تحسو اب قصال نراخب سسنايو تشاو تشاو